በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ተድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ አሜን። ስንክሳር ዘወርሃ ነሓሴ 23 ወርሓዊ በዓል ናይ ቅዱስ ጊዮርጊስ እዩ። ወላዲት አምላክ ልሳን ኮነኒ ባረኻትን ረድኤትን ናይ ሊቀ ሰማዕታት ቅዱስ ጊዮርጊስ ምስ ኩላትና ይኹን። ባረኻቱን ረድኤቱን ተራዳእነቱን ፈጣን ረድኤቱን ናይ ሊቀ ሰማዕታት ፀሓይ ናይ ሉድ ናይ ልዳ ዝኾነ ናይ ሃይማኖት ኮኸብ ናይ ሃይማኖት ሓርበኛ ተስፋ ናይ ምድራግ ኣዚ ዝኾነ ቅዱስ ጊዮርጊስ ምስ ኩላትና ይኹን አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ነሓሴ 23 ዝንበብ ዝጽለ እንኳዕ ናብ ቅዱስ ጢሞቴዎስ ሃዋርያ ንጻድቅ ንጉስ ቴዎዶስዮስ ንዓመታዊ ናይ ዕረፍቲ በዓል ብሰላም ኣብጽሐና አሜን። ቅዱስ ጢሞቴዎስ ሃዋርያ እዚ ቅዱስ ሃዋርያ ሓደ ናይ ቤተ ክርስቲያንና መብራህቲ እዩ። ናይ ክርስትና ዝመጸ ናብ ክርስትና ዝመጸ ኣብ 4 ዓመተ ምህረት ኣካባቢ ክኸውን ከሎ የእሚኑ ናብ ቅድስና ዘብቅዖ ብርሃን ዓለም ቅዱስ ጳውሎስ እዩ። ኣብ ግዚኡ ድማ ብዝነበሮ ትግሃትን ተጋድሎን ፍሬ ኣፍርዩ እዩ። ከብዱ ከዓ ብጣዕሚ ይሕምሞ ነበረ። ቅዱስ ጳውሎስ ድማ ክጽውዖ ከሎ ዝፈትወካ ወደይ ይብሎ ነበረ። ኣብ ኤፌሶን ከዓ ጵጵስና ሸይሙ 2 መዓልታት መልእኽትታት ለኣኸሉ። ቅዱስ ጢሞቴዎስ ንቤተ ክርስቲያንና ብዙሕ ዘመናት ኣገልጊሉ ብሰማዕትነት ዓረፈ። ካብ ናይ ሃዋርያ ቅዱስ ጢሞቴዎስ በረኸት ክንሳተፍ ጊዜ እንተሃሊና ቅዱስ ጳውሎስ ንወዱ ጢሞቴዎስ ካብ ዝለኣኸሉ መላእኽታት ነንብብ ንኽእል ኢና። በረኸቱ ይሕደረና አሜን። ቴዎዶስዮስ በዚ ስም ዝጽውዑ ብዙሓት ኣበው ኣለዉ። ሰማዕታትን ጻድቃንን ሊቃውንትን ነገስታትን ተጸዊዖምሉ እዮም። ሎሚ እነኽብሮ ቴዎዶስዮስ ዓቢ ዝበሃል እዩ። ዓቢ ቴዎዶስዮስ ኣብ ሮም ዝነገሰ ኣብ 370 ዓመተ ምህረት ኣካባቢ ክኸውን ከሎ ምስ ቤተሰቡ ክርስቲያን ነበረ። እዘን ነገራቱ ከዓ ኣብ ቤተ ክርስቲያን ክዝከር ገበራኡ። እቲ ሓደ ኣብ ናይ ዓለም ታሪኽ ክርስትና ኣብ ኩሉ ግዝኣት ሮም ብሄራዊ ሃይማኖት ክኸውን ኣወጀ። እቲ ካልኣይ ናይ ቤተ ክርስቲያን ዝዓበየ ካልኣይ ጉባኤ ኣብ ቁስጥንጥንያን ኣብ 381 ክሳብ 373 ዓመተ ምህረት ኣሰናድአ። ካብ ቅንዕነት ዝተቐደሱ ቆልዑ ኣፍረየ። ቅዱስ ገብረ ክርስቶስ፣ ቅዱስ ኣኖሬዎስ፣ ቅዱስ ኣርቃዴዎስ ንቅድስቲ ታኦድራን ደቁ ክኾኑ ከለዉ ኣቡነ ኪሮስ ከዓ ንእሽቶ ሓውን እዩ። ጻድቅ ቅዱስ ንጉስ ቴዎዶስዮስ ኣብ 390 ዓመተ ምህረት ኣካባቢ ዓረፈ። በረኸቱ ይሕደረና። ኣምላከ ቅዱሳን ስለ ኣቦታትና ክብል ይምሓረና፣ ካብ በረኸቶም ይኽፈለና አሜን። ነሓሴ 23 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ጢሞቴዎስ ሃዋርያን ሰማዕትን ወዲ መዝሙሩ ንቅዱስ ጳውሎስ፣ ቅዱስ ጌርሎስ ሰማዕት፣ ቅዱስ አስናቴዎስ ሰማዕት፣ ጻድቅ ንጉስ ቴዎዶስዮስ ወይ ዘቁስጥንጥንያ። ወርሓዊ በዓላት ድማ ቅዱስ ዳዊት ልበ ኣምላኽ፣ ቅዱስ ጊዮርጊስ ሊቀ ሰማዕታት፣ ቅዱስ ሰሎሞን ንጉሰ እስራኤል፣ ኣባ ጢሞቴዎስ ገዳማዊ፣ ኣባ ሳሙኤል፣ ኣባ ስምዖን፣ ኣባ ገብርኤል አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር አሜን። ዝወደቐ ዝነጠበ ኩሉ ብኣፈ ቅዱሳን ትጓል መላእክቲ ተኣርመለ አሜን። ወስብሐት ለእግዚአብሔር አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰለነ ኢታብአነ ዘእውስተ መንሱት አላትነነ ወበልሐነ ኩሉ እኩይ እስመ ዚአከ ይእቲ መንግሥት መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ኦ ማርያም ተጸጋም ተወዳሴ እምእንተ መንግሥት ምልዕተ ኩሉ ልዑል ዘርም ትረግሳ አለ ወጸሊ ምህረተ ወእንቲ አነ ምህረተ ኩሉ ዓለም ሃበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማጸነው ክዳንኪ አሜን አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን